እግዚኣብሔር ኣምላኽ ዝተመስገነ ይኹን። ናይ ሎሚ ኣርእስትና ሓርነት ኣብ ዝብል ኣርእስቲ ኢና ሓቢርና ቃል ኣምላኽ እንካፈል። ሓርነት ክንብል ከለና፣ ሓርነት እንታይ ማለት እዩ? ማለት ሓርነት ክንብል ከለና፣ ብዙሕ ግዜ ሰባት ዝኾነ ይኹን ናይ ፖለቲካ ድርጅታት ሓርነት ኢሎም ይዛረቡ። ናይዚ ግንባር ሓርነት፣ ናይዚ ነገር እዚ ሓርነት ይብሉ። ኣብ መንፈሳዊ ዓለም ክንመጽእ ከለና ኸዓ ሓርነት እንታይ እዩ ትርጉሙ ክንብል ከለና፣ ካብ ባርነት ነፃ ምውፃእ ማለት እዩ። እግዚኣብሔር ኣምላኽ ይባረኽ። ስለዚ ባርነት ክንብል ከለና እንታይ እዩ ባርነት? ጎይታ የሱስ ክርስቶስ ኣብዛ ምድሪ እዚኣ ክመጽእ ከሎ፣ ክመላለስ ከሎ፣ ብዙሓት ሰባት ብዝተፈላለየ ማእሰርቲ ተኣሲሮም ነይሮም። ገሊኦም ዓይነ ስውራት ነይሮም፣ ገሊኦም ብሕማም ተኣሲሮም ነይሮም፣ ገሊኦም ብኣጋንንቲ ተኣሲሮም ነይሮም። ንኹሎም ግን ጎይታ እንዳሓለፈ እንዳፈወሰ ድማ ሓራ የውፅኦም ነይሩ። ስለዚ ካብ ባርነት ሓጢኣት፣ ካብ ሞት፣ ካብ ዓለም፣ ካብ ሰይጣን ማእሰርቲ ሓራ ምውፃእ ማለት እዩ ሓርነት ክንብል ከለና። እምበኣር ሓርነት ከመይ እዩ ዝርከብ ክንብል ከለና፣ ኣበይ ናይና ሓርነት ንመላለስ ክንብል ከለና፣ ኩላትና ሕጂ ክንርድኦ ዘለና እቲ ቀዳማይ ሓራ ዘውፅእ ትምህርቲ ክርስቶስ እዩ። ትምህርቲ ክርስቶስ እንታይ ዘውፅእ እዩ? ሓራ። ሕጂ ገላትያ መፅሓፍ እንተንቢብኩማ፣ ብዛዕባ ክልተ ነገር እዩ ዝዛረብ። ብዛዕባ ሓርነትን ብዛዕባ ባርነትን እዩ ዝዛረብ። ኣብኡ ብዙሕ ግዜ እንድሕር ኣንቢብናዮ፣ ካብ ላዕሊ ጀሚርና እንድሕር ኣንቢብናዮ፣ ብምሉኡ እቲ ቃል፣ እቲ ትሕዝቶ ብዛዕባ ኣጋር የምፅእ፣ እቲ ሓንቲ ባርያ ነይራ፣ እቲ ሓንቲ ከምዚ ነይራ፣ ስለዚ ባርነትን ሓርነትን እንታይ እዩ እንዳበለ ይነግረና። ካብ ትምህርቲ ክርስቶስ ወፃኢ ድሓር እንታይ ይብሉ? ኣቱም ሰብ ገላትያ፣ ክርስቶስ ኣብ ዓይንኹም ሲ ከም ስቁል ዶ ይነበረን? ንሓቂ ደኣ ከይትእዘዙ ደኣ መን እዩ እንታይ ዝገበረኩም? ዝዓዘመኩም። እስኪ ካባኻትኩም እዚ ክፈልጥ እደሊ ኣለኹ። ብምስማዕ እምነት ድኹም መንፈስ ዝተቐበልኩም ዋይስ ብግብሪ? ንምንታይ ስለ ዝበሉ እንድሕር ኢልኩም፣ ሰብ ክድሕን ዝኽእል ግዝረት እንተተገዚሩ፣ ሕጊ ናይ ኣይሁድ እንተፈጺሙ፣ እዚ ወዲ ከምዚ ኩሉ እንተገይሩ እዩ ክድሕን ዝግብኦ እምበር፣ የሱስ ክርስቶስ በይኑ ምድሓን ኣይኮነን ዝብል ትምህርቲ ድሕሪ ጳውሎስ ኣብ ሰብ ገላትያ ኣትዩ። ስለዚ በይኑ ሓራ ከውፅእ ዝኽእል ጎይታ የሱስ ክርስቶስ እዩ። ካብ ሓርነት ከውፅኣና ዝኽእል፣ ብነፃነት ከንብረካ ዝኽእል፣ ብክርስቶስ የሱስ ዘሎ ሓርነት እንዳጠዓምካዮ ብጸጋ ጸብለል ኢልካ ክትከይድ ትኽእል እንድሕር ደኣ ኾንካ፣ ብመጀመርያ በቲ ናይ ትምህርቲ ክርስቶስ ኣጸቢቑ ክርዳእካ ክኽእል ኣለዎ። ትምህርቲ ክርስቶስ ከዓ እንታይ እዩ እንድሕር ኢልኩምኒ? ሓራ ዘውፅእ እዩ። ሃይማኖት እንታይ እዩ ዝገብረካ እንድሕር ኢልካኒ? ሃይማኖት ኣብ ባርነት እዩ ዝቁርነካ። ሓራ ከይወፃእኻ ከለኻሲ ከም ውፁእ ሓራ ምሲሉ ግን ኣብ ምንታይ ይኣስረካ? ኣብ ባርነት ይኣስረካ። ሽዑ ቀደም ዘሸግረካ ዝነበረ ሓጢኣት ኣይትገድፎን። ኣብቲ ሓጢኣት እንታይ ኣለኻ? እሱር ኣለኻ። መንፈስ ኣምላኽ ናባኻ ምስ መፀ ግን እንታይ ኢኻ ትኸውን እንድሕር ኢልና? ሓራ ኢኻ ትኸውን። ሓራ ኢኻ ትኸውን። እግዚኣብሔር ኣምላኽና ዝተመስገነ ይኹን። ስለዚ ትምህርቲ ክርስቶስ ሓደ ሓራ ዘውፅኣና እዩ። ባርያ ክንብል ከለና ከዓ እንታይ ማለትና እዩ እንድሕር ኢልና? ባርነት ሲ ፍቓድካ ዘይትገብረሉ፣ እስኻ ዝደለኻዮ ዘይትኾኖ፣ እስኻ ክትገብሮ ዘይትደሊ ነገር ከግብረካ ዝኽእል ኩሉ እንታይ ይበሃል? በቃ ባርያ ማለት፣ ሰብ እኮ ካብ ሓጢኣት ነፃ ክኸውን እንዳደለየ ኣብ ትሕቲ ሓጢኣት እንድሕር ዝመላለስ ኣሎ ኮይኑ፣ ናይ ሓጢኣት እንታይ ኮይኑ ኣሎ? ባርያ ኮይኑ ኣሎ። ካብ ሓጢኣት ባርነት ግን ነፃ ከውፅኣካ ዝኽእል እቲ መንፈስ ኣምላኽ ብክርስቶስ የሱስ ዝርከብ ድሕነት ምስ ተረዳእካ እንታይ ትገብር እንድሕር ኢልካኒ እሱ የኽእል እዩ። ሕጂ ኣበይ እዩ ዘሎ እንድሕር ኢልና እቲ ቀንዲ ነገር ኣብ ምርዳእ እዩ ዘሎ። ሕጂ ሓርነት ኣገዳሲ ነገር እዩ። ቀንዲ ርእስተይ ሓርነት ስለ ዝኾነ ኣብኡ ድሂበ ክዛረብ እየ። ኢሳያስ 61 ኩላትኩም ትፈልጥዎ ቃል እየ። ጎይታ የሱስ ክርስቶስ ብዛዕባኡ ዝተዘርበ ትንቢት ከምዚ ይብል፣ "ንትሑታት ብስራት ከበስርሲ እግዚኣብሔር ቀቢኡኒ እዩ እሞ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔር መዓልቲ ሕነ ኣምላኽና ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓህ እውን ክዳን ምስጋና ክህቦም እንታይ ገበረኒ? ለኣኸኒ።" ስለዚ ጎይታ የሱስ ክርስቶስ እዚ ትንቢት እዚ ብዛዕባኡ ከም ተዘርበ ፈሊጡ ኣብ ሓድሽ ኪዳን ነቲ ቅድሚ 700 ዓመት የሱስ ክርስቶስ ገና ከይመጸ ከሎ ብዛዕባኡ ዝተዘርበ እዚ ቃል እዚ መጽሓፍ ሃቡኒ ኢሉ ኣብ ሉቃስ ምዕራፍ 4 ናብ ቤት መቕደስ ኣትዩ ምስ ሃብዎ ነቲ መጽሓፍ፣ ነቲ መጽሓፍ ሒዙ ድማ ነዚ ጥቕሲ እዚ እንቢብዎ። ነዚ ጥቕሲ ምስ ኣንበበ እንታይ ኢልዎ? መጽሓፍ ነቢ ኢሳያስ ከኣ ሃብዎ ይብል። ሃቡኒ ኢልዎም። ምኽንያቱም ልምዶም ከምኡ እዩ ነይሩ። ኣብ ቤት መቕደስ ኣቲኻ መጽሓፍ ከም ዘሎ ኢኻ ተንብቦ። ነቲ መጽሓፍ ከኣ ቀልዖ ከኣ እዚ ተጽሒፉ ክፍሊ ከኣ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕውራት ምርኣይ፣ ንጉፉዓት ከኣ ምውጻእ ሓራ ክሰብኽ። እግዚኣብሔር ኣምላኽ ይባረኽ። እንታይ? ንጉፉዓት፣ ብዝተፈላለየ መንገዲ ዝተገፍዑ፣ ሰይጣን ዝገፍዖም፣ ኣብዛ ምድሪ እዚኣ ክኾንዎ እንዳደለዩ ክኾኑ ዘይከኣሉ፣ ክወፁ እንዳደለዩ ክወፁ ዘይከኣሉ፣ ብሓርነት ክመላለሱ እንዳደለዩ ብሓርነት ክመላለሱ ዘይከኣሉ፣ ሕማም ዘጨነቖም፣ ኣጋንንቲ ዘጨነቖም፣ ሽግራት፣ ዝተፈላለየ ጸገማት ዘጨነቖም፣ ነዚኦም ሓራ ከውፅእ እግዚኣብሔር ቀቢኡኒ እዩ። እንታይ ገበረኒ ኸዓ ይብል ኣሎ? ለኣኸኒ። ስለዚ ወዲ ሰብ ሰለስተ ነገር ኣለዎ። ነፍሲ ኣለዎ፣ መንፈስ ኣለዎ፣ ስጋ ኣለዎ። ስለዚ ብዙሕ ግዜ ንሕና ጎይታ የሱስ ክርስቶስ ምስ ተቐበልና እንታይና እዩ ዝድሕን እንድሕር ኢልና መንፈስና እንታይ ይኸውን እዩ? ይድሕን እዩ። እግዚኣብሔር ኣምላኽና ይባረኽ። ስለዚ እዚ እንድሕር ደኣ ርኢና ሎሚ ብዛዕባ መንፈስ ሓርነት ክንርኢ እንድሕር ኮይንና እቲ ቀንዲ እንሪኦ ቃል ኣብ ማርቆስ ምዕራፍ 5 ካብ ፍቕዲ 1 ስጋዕ 20 ዘሎ ናይ ጎይታ የሱስ ክርስቶስ ታሪኽ ዝገበሮ እዩ። ከምዚ ይብል፣ ናብ ማዕዶ ባሕሪ ናብ ሃገር ጌርጎሴና መጹ። ካብ ጃልባ ምስ ወፀ ብኡ ብኡ ርኹስ መንፈስ ዝሓደሮ ሰብኣይ ካብ መቓብር ወፂኡ ተጓነፎ። ንሱ ኣብ መቓብር ይነብር ነበረ። ብመቑሕ እኳ ኸጽንዖ ዝኸኣለ ኣይነበረን። ብመቑሕን ብሰንሰለትን ብዙሕ ሳዕ ይእሰር ነበረ። ንመቑሕ ይሰብሮ፣ ንሰንሰለት እውን ይበትኮ ነበረ። እሞ ከሕምቆ ዝኸኣለ ከቶ ኣይነበረን። ኩሉ ሳዕ ድማ ለይትን መዓልትን ኣብ መቓብር ኣብ ኣኽራን ኮይኑ የእዊ፣ ስግኡ ኸዓ ብጽንጽሕለ ይበጥሕ ነበረ። ንየሱስ ካብ ርሑቕ ከሎ ምስ ረኣዮ ጎይታ ጎዩ ሰገደሉ እሞ፣ "ዎ የሱስ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ? ከይተሳቕየኒ ብኣምላኽ እምሕለካ ኣለኹ" እናበለ ብዓቢ ድምጺ ጨደረ። የሱስ፣ "ኣታ ርኹስ መንፈስ፣ ካብዚ ሰብኣይ እዚ ውጻእ" ስለ ዝበሎ እዩ። "ስምካ ኸ እንታይ እዩ?" ኢሉ ሓተቶ። ንሱ ኸኣ፣ "ብዙሓት ኢና እሞ ስመይ ሌግዮን እዩ" በሎ። ካብታ ሃገር ከየውፅኦም ብዙሕ ለመኖ። ኣብኡ ብርቱዕ መጓሰ ሓሰማታት ኣብ ጸግዒ ኸረን ይበልዕ ነበረ። ንሳቶም ከኣ ናብተን ሓሰማታት ስደደና እሞ ናብዐን ክንኣቱ ኢሎም ለመንዎ። የሱስ ከኣ ብኡ ብኡ ፈቐደሎም። እቶም ርኹሳት መናፍስቲ ወፂኦም ናብተን ሓሰማታት ኣተዉ። እቲ መጓሰ ኸኣ ካብቲ ጸድፊ ናብ ባሕሪ ጸደፈ። ኣስታት 2000 ነበራ። ኣብ ባሕሪ ጥሒለን መታ። እቶም ጓሶት ድማ ሃደሙ። ኣብ ከተማታትን ኣብ ዓድታትን ከኣ ኣውረዩ። እቶም ሰብ ከኣ እቲ ዝኾነ ክርእዩ ወፁ፣ ናብ የሱስ መጹ። እቲ ርኹስ መናፍስቲ ሒዞምዎ ዝነበሩ ሌግዮን ዝነበርዎ ተቐሚጡ፣ ተኸዲኑ፣ ናብ ልቡ ተመሊሱ ረኣይዎ እሞ ፈርሁ። እቶም ዝረኣዩ ድማ እቲ ርኹስ መንፈስ ዝነበሮ ከመይ ከም ዝኾነን ብናይተን ሓሰማታትን ነገርዎም። ካብ ወሰን ምድሮም ከልግሰሎም ከኣ ክልምንዎ ጀመሩ። ኣብ ጃልባ ክኣቱ ከሎ ከኣ እቲ ርኹስ መንፈስ ዝነበሮ ምስኡ ክኸውን ለመኖ። የሱስ ግና፣ "ናብ ቤትካ ኣብ ሰብካ ኺድ፣ እግዚኣብሔር ከመይ ዝበለ ዓቢ ግብሪ ከም ዝገበረልካን ከም ዝመሓረካን ንገሮም" በሎ። እግዚኣብሔር ኣምላኽ ይባረኽ። እምበር ኣይፈቐደሉን። ሕጂ እንታይ ኢና ንርኢ ዘለና ኣብዚ እንድሕር ደኣ ርኢኹም? እዚ ሰብ እዚ ጎይታ የሱስ ክርስቶስ ተሳጊሩ ናብቲ ዓዲ ምስ ከደ እንታይ ረኺቡ እንድሕር ኢልኩም፣ ሓደ እሱር ሰብ እዩ ነይሩ። እዚ ርኹስ መንፈስ ዝሓደሮ ሰብኣይ ካብ መቓብር እዩ ወፂኡ ዝተጓነፈ። ሕጂ ሰብ ገዛ ክትመርፁ ከለኹም፣ ጽቡቕ ገዛ ሰብ ክነብር ብጣዕሚ እዩ ዝምነ። ብጣዕሚ እዩ ደስ ዝብሎ። ካብ ገዛ ገዛ ከዓ ንመርፅ፣ ክንካረ ከለና ጽቡቕ ገዛውቲ ንመርፅ። እዚ ሰብ እዚ ግን መንበሪኡ ኣበይ ነይሩ? ኣብ መቓብር እዩ። ሰብ ኣብ መቓብር ኣይነብርን እዩ። ሰብ ኣብ መቓብር ክነብር እንድሕር ኮይኑ እቲ ዝተሓተ እዩ። ምኽንያቱም ሰይጣን ክፉእ ስለ ዝኾነ ነዚ ሰብ እዚ ኣብ ምንታይ እዩ ዘንብሮ ዘሎ? ኣብ መቓብር እዩ ዘንብሮ ዘሎ። ሎሚ ብዙሓት ሰባት ዝነብርዎ መንበሪ ምናልባት ኣብ ገዛ ክነብሩ ክእሉ፣ ናብርኦም ግን ናይ መቓብር ናብራ ዝነብሩ ብዙሓት እዮም። ስለዚ የሱስ ክርስቶስ መውፅእ ሓራ እዩ ክንብል ከለና፣ ቃሉ መውፅእ ሓራ እዩ ክንብል ከለና፣ እቲ ቀንዲ ነገር ጎይታ የሱስ ክርስቶስ ካብቶም ኣብ መቓብር ዝነብሩ ዝሓድሩ እሞ ኸዓ ይብል ኣሎ፣ ብመቑሕ ከዓ ከጽንዖ ዝኸኣለ ኣይነበረን። ሕጂ መቑሕ ሲ እቲ ዝዓበየ ሰብ ዝእሰረሉ ክፈትሖ ዘይክእል እዩ። ነገር ግን ነቲ መቑሕ እንታይ ይገብሮ ነይሩ? ይሰባብሮ ነይሩ። ሕጂ እቲ ምስኡ ዘሎ ሓይሊ ናቱ ሓይሊ ኣይኮነን። እንታይ እዩ ዘሎ? ካልእ መንፈስ ስለ ዝነበሮ፣ እቲ ካልእ መንፈስ ከዓ እንታይ ይገብር ነይሩ ማለት እዩ? ነቲ ሰንሰለት እንታይ ይገብሮ? ይሰባብሮ። ስለ ዝሰባብሮ፣ ነቲ መቑሕ ስለ ዝብጥሶ ከዓ ማንም ሰብ ክሕዞ ኣይክእልን። ስለዚ እታ ከተማ፣ እታ ሃገር እንታይ ኮይና ኣላ ማለት እዩ? ተጨኒቓ ኣላ። በቲ መንገዲ ክሓልፉ ይክእሉን እዮም። ዘፍርህ ነገር እዩ ዘሎ። ክፉእ መንፈስ ዘለዎ ሰብ ስለ ዘሎ፣ ዝጭነቕ ሰብ ስለ ዘሎ፣ ኣብቲ ከባቢ ዘፍርህ ነገር እዩ ዘሎ። ደሓር እንታይ ከዓ ይብል? መቑሕን ብሰንሰለት ከዓ ብዙሕ ሳዕ ይእሰር ነበረ እሞ፣ ንመቑሕ ይሰብሮ፣ ንሰንሰለት ከዓ ይበትኮ ነበረ። ዝገርመኩም፣ ሰንሰለት ከም ገመድ እንታይ ይገብሮ? ከም ፈትሊ እንታይ ይገብሮ? ይበታትኾ። ስለዚ ፍሉይ ዝኾነ ነገር እዩ ኣብዚ ሰብ እዚ ዝረአ ዘሎ። ናብርኡ ኣብ መቓብር እዩ። ክዳን ዝኽደን ኣይኮነን። ንመቑሕ ይሰብሮ፣ ንሰንሰለት ግን ይበትኮ ነበረ እሞ፣ ከሕምቆ ዝኸኣለ ከቶ ኣይነበረን። ኩሉ ሳዕ ድማ ለይትን መዓልትን ኣብ መቓብርን ኣብ መኽራንን ኮይኑ የእዊ። ዝገርመኩም፣ መዓስ መዓስ ይብል ኣሎ? ለይትን መዓልትን። ለይትን መዓልትን ሲ እንታይ እዩ ዝገብር? የእዊ። ው ይብል። ነታ ከተማ ይርብሻ፣ ነቲ ንርእሱ ይርበሽ፣ እቲ ከባቢኡ ካሊእ ነገር እዩ፣ ሰንሰለት ይበታትኾ፣ ስለዚ ኣብ ከቢድ ኩነታት እዩ ነይሩ። ለይትን ቀትርን ከዓ ከእዊ፣ ስግኡ ከዓ ብዝፅሕለ እንታይ ይገብሮ ነይሩ? ይበጥሕ ነይሩ። ርአኹም፣ ንገዛእ ስግኡ ከዓ እንታይ ይገብሮ ነይሩ? ብፅንፅሕለ ገይሩ ይበጥሖ። ሕጂ እንታይ ዝኾነ እዩ እንድሕር ኢልኩም፣ ምስ ገዛእ ርእሱ ተባኢሱ፣ ምስ ከባቢኡ ኩሉ ተባኢሱ፣ ሰይጣን ኣጋንንቲ ህይወቱ ኣባላሽይዎ፣ መሕደሪኡ ኣብ መቓብር ገይርዎ፣ መንበሪኡ ኣብ መቓብር ገይሩ፣ ለይትን ቀትርን ከዓ በቃ ለይትን ሙሉእ ከእዊ ዝሓድር ዝጭነቕ ሰብ ኮይኑ ኣብቲ ቦታ ንሪኦ። ንየሱስ ርሑቕ ከሎ ምስ ረኣዮ ጎዩ ሰገደሉ። ሃሌሉያ። ሕጂ ሓደ ነገር መፂኡ። የሱስ መፂኡ። ኣሜን። የሱስ ናበይ መፂኡ? ናብታ ከተማ መፂኡ። የሱስ ናበይ መፂኡ? ናብታ ቦታ፣ እቲ መውፅኢ ሓራ፣ እቲ ሓራ ዝገብር ጎይታ የሱስ ክርስቶስ ተሳጊሩ፣ ባሕሪ ተሳጊሩ ናበይ መፂኡ? ናብቲ ቦታ መፂኡ። እግዚኣብሔር ኣምላኽ ይባረክ። የሱስን በዓል ሽግርን ተራኺቦም፣ ሓራ መውፅእን ሓራ ወፃእን ተራኺቦም። ሓራ ዝወፅእ ሰብ ኣብኡ ኣሎ፣ ሓርነት ዘድልዮ ሰብ ኣሎ። መውፅእ ሓራ ዝኾነ ጎይታ ከዓ መፅእ ኣሎ። ሃሌሉያ። እቲ መውፅእ ሓራ ናብ ቤትኩም ይምፃእ። እቲ መውፅእ ሓራ ኣብ ከተማና ይምፃእ። እቲ መውፅእ ሓራ ኣብ ሃገርና ይምፃእ። የሱስ ክርስቶስ መውፅእ ሓራ እዩ። ስለዚ ናብታ ከተማ ተሳጊሩ ናብታ ዓዲ መፂኡ። ሃሌሉያ። መንፈስ ሓርነት እንድሕር መፂኡ፣ መንፈስ ነፃነት እንድሕር መፂኡ፣ መንፈስ ሓርነት እንድሕር ኮይኑ ብዙሕ ነገር እዩ ዝናገፍ። ብዙሕ ነገር እዩ ሰብ ሓራ ዝወፅእ። ሎሚ ዝረአ ሰንሰለት እኳ እንተዘይሃለወ፣ ሎሚ ዝብጣሕ ነገር እኳ እንተዘይሃለወ፣ ሰብ ብዝተፈላለየ መከራ፣ ብዝተፈላለየ ጭንቂ፣ ብዝተፈላለየ ኩነታት ይሓልፍ እዩ። ነዚ ዝሓልፍ ህዝቢ ግን ዘድልዮ እቲ መውፅእ ሓራ ዝኾነ የሱስ ክርስቶስ እዩ። የሱስ ክርስቶስ መውፅእ ሓራ ድማ ብኻልእ ኣይኮነን ዝግለጽ ሎሚ፣ ብዓኺ፣ ብዓኻ፣ ብዓና እዩ ዝግለጽ። ስለዚ ጎይታ የሱስ ክርስቶስ ንሱ መፂኡ ኣብዛ ምድሪ ምስ ከደ እንታይ ኢሉና? እምበኣር ኪዱ፣ ወንጌል ድማ ንሎ ፍጥረት ድማ ወንጌል እንታይ ግበሩ? ስበኹሉ። ዝኣመነን ዝተጠምቀን ክድሕን እዩ። እቶም ዝኣመኑ ድማ እዚ ዝስዕብ ተኣምራት ክስዕቦም እዩ። ብስመይ ኣጋንንቲ ከውፅኡ እዮም። ስለዚ ኣጋንንቲ ክወፁ ኣለዎም። ሎሚ ዘእዊ ኣጋንንቲ ጥራሕ ከይመስለኩም ዘሎ፣ ዘየእዊ ኣጋንንቲ ኣሎ። ስለዚ እዚ ዘየእዊ ኣጋንንቲ እንታይ ክኸውን ኣለዎ? ክወፅእ ኣለዎ። እዋ፣ ደሊቨራንስ ንኹሉ እዩ ዘድሊ፣ ሓርነት ንኹሉ እዩ ዘድሊ። እዋ፣ ስለዚ ሓርነት ኣገዳሲ፣ ኣገዳሲ፣ ኣገዳሲ ነገር እዩ። ስለዚ ጎይታ የሱስ ክርስቶስ መፂኡ ናብዛ ከተማ እዚኣ፣ ደሓር እንታይ ይብሎ ኣሎ? ጎዩ ከዓ ሰገደሉ እሞ፣ የሱስ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ? ከይተሳቕየኒ ብኣምላኽ እምሕለካ ኣለኹ እናበለ ብዓቢ ድምፂ ጨደረ። የሱስ፣ ኣታ ርኹስ መንፈስ፣ ካብዚ ሰብኣይ እዚ ውፃእ ስለ ዝበሎ እዩ። ስምካ ኸ እንታይ እዩ? ኢሉ ሓተቶ። ንሱ ኸዓ ብዙሓት ኢና እሞ ስመይ ሌግዮን እዩ በሎ። ካብታ ሃገር ከየውፅኦም ብዙሕ ለመኖ። ኣብኡ ኸዓ ብርቱዕ መጓሰ ሓሰማታት ኣብ ጸግዒ ኸረን ይበልዕ ነበረ። ንሳቶም ከኣ ናብተን ሓሰማታት ስደደና እሞ ናብአን ክንኣቱ ኢሎም ለመንዎ። የሱስ ከኣ ብኡ ብኡ ፈቐደሎም። እቶም ርኹሳት መናፍስቲ ወፂኦም ናብተን ሓሰማታት ኣተው። እቲ መጓሰ ኸኣ ካብቲ ጸድፊ ናብ ባሕሪ ጸደፈ። ሕጂ ሓደ ነገር ኢና ንርኢ። ሰብ ክቡር እዩ። ሰብ እንታይ እዩ? ሓሰማ ዶ ኸብር ሰብ? እግዚኣብሔር ኣምላኽ ይባረኽ። ስለዚ እንታይ ኢና ንርኢ ዘለና ሕጂ? መን እዩ ክቡር ካብቲ ሕሱር? መን እዩ? ሕጂ እንታይ እዩ ዝብል ዘሎ? ኖ፣ ጎይታ የሱስ ክርስቶስ ዝመፀ ንሰብ እዩ። ጎይታ የሱስ ክርስቶስ ዝመፀ ምእንቲ ሰባት እዩ። ጎይታ የሱስ ክርስቶስ ዝመፀ ህይወቱ ዝኸፈለ ምእንቲ ሰባት እዩ። ሕጂ እዞም ርኹሳን መናፍስቲ ውፁ፣ ውፁ ኢሉ ከውፅኦም ከሎ ኢና ንርኢ። ናበይ ኣትዮም? ናብ ሓሰማታት ክኸዱ ከለዉ። ምኽንያቱም ኣብ ስጋ እዩ ዝኣት። ጎይታ ኣብዚ ነዚ ኣጋንንቲ ከውፅእ ከሎ ክልተ ነገር ጥራሕ እዩ ሓቲትዎ። ሓደ ሓደ ግዜ ኩላትና ንትምህርቲ ክኾነና ሰይጣን ብዙሕ ኣይተላፋልፍዎ። ንምንታይ እንድሕር ኢልኩምኒ፣ ሰይጣን ሓደ ባህሪ ኣለዎ። ሰይጣን ሓሳዊ። ንሓሶት ከዓ እንታይ እዩ? ኣቦኣ እዩ። ሕጂ ክላፋለፍ ከሎ ዋላ ሓቂ ዝመስል እንተተዛረበ ከጥቅዖ ዝኽእል ዘርኢ ናይ ሓሶት እንታይ ክገብር እዩ? ይዘርእ። ተረዲኹም? ፍጹም ክተስተውዕልዎ ዘይትኽእሉ ዝኾነ ነገር እንታይ ክገብር ይኽእል እዩ? ክዘርእ። ምኽንያቱ ንሄዋን ከላፋልፋ ክብላ ከሎ ሓቂ ተዛሪብዋ ዶ? ምስቲ ሓቂ ከዓ እንታይ ገይሩ? ሓሶት ከዓ ሓዊሱ እዩ ዝዛረብ። ስለዚ ንኣጋንንቲ ካብ ጎይታ የሱስ ክርስቶስ ንምሃሮ እንታይ እዩ? መን ኢኻ? ንምንታይ ድሕሪ ኢልኩም ዓይነት ናይቲ ኣጋንንቲ ክትፈልጦ ጽቡቕ እዩ። ስለዚ ናይ ኣጋንንቲ መናፍስቲ ኣለዉ። ሓደ ግዜ ፓስተር ዳንኤል ኣብ ሓደ ሆስፒታል ንሰባት ይምስክር ነይረ ኢሉ። ደሓር ካብ ኣፉ ዝሰማዕክዎ እዩ። እንዳመስከርኩ እንዳጸለኹ ክኸይድ ከለኹ ንታሕቲ ወሪደ ክወፅእ ክደሊ ከለኹ ጸልየ ንሰባት ኣጸናኒዐ ንሕሙማት ጸልየሎም መስኪረሎም ክወፅእ ከለኹ ካብ ሆስፒታል ትሕት ኢለ ብሓደ ቦታ ኣፍ ደገ ናይቲ ሆስፒታል ጠጠው ኢለስ፣ ጸሊ ኢለ ድሓር ብጎይታ የሱስ ክርስቶስ ስም ናይ ሌባ መንፈስ ኢልካ ጸሊ ዝብል መንፈሰይ መሊኡኒ ኢሉ። ድሓር ኣብኣ ከለኹስ ሌባ ኢለ ጥራሕ ዋላ ሓንቲ ይበልኩኒ። ሌባ እንተበልኩስ ኣብቲ ገዛ ደቂሱ ዝነበረ ሆስፒታል እዚ እንታይ ኮይኑ ኣእውዩ ውይ ኢሉ ኣጋንንቲ። ድሓር ኣትየ ኢሉ ምስ ኣተየ ጸልየሉ። እዚ ሰብ እንታይ እዩ ዝገብሮ ኢልክ? በቃ መዋእለይ ኢልካ ደየዮ ከይኮነ ኣብ ናይ ስርቂ ህይወት እንታይ ገይሩኒ ኢልካ ሸሚሙ። ኣብ ዝኣተኽዎ ቦታ ኣትየ እንታይ ክገብር ኣለኒ? ክሰርቕ ኣለኒ። ከም ሕማም እንታይ ክገብር ኣለኒ? ምኽንያቱ ባርነት ማለት ዘይትደልዮ ነገር ዘግብረካ። ስለዚ ብዙሓት ሰባት ብኣጋንንቲ ተታሒዞም ዘይገብርዎ ዘይደልይዎ ነገር ግዙኣት ኮይኖም እዮም ዘንብሮም። ስለዚ ጎይታ የሱስ ክርስቶስ እንታይ ኢልዎ? መን ኢኻ? ዓይነቱ ሓቲትዎ። ድሕሩ ከዓ እንታይ ካልኣይ ሓቲትዎ? በቃ፣ እ? እወ። ደሓር ከውፅኦ ከሎ ኢና። ክንደይ ኢኹም ኢልዎም? ሌግዮን ኢና ኢሎም ውፁ። ሕጂ ሕፅር ዝበለ ቃላት እዩ ዝጥቀም ዘሎ። ገለ ገለ ግዜ ሰባት ኣጋንንቲ ክወፅእ ከሎ ብቪድዮ ቀድሕዎ፣ ዋላ እቲ ዝለፍለፍዎ ገለታት ብቪድዮ ቀድሕዎ። ግን ክስማዕ ከሎ ኩሉ ግዜ ሕማቕ ነገር እዩ ዝዘርብ። ኣብቲ ዘረባ ይመስለና ንሕና ክነለልዮ፣ ምኽንያቱ ሰይጣን እንታይ እንድሕር ኢልና ክፉእ እዩ፣ ሓሳዊ እዩ። ዘርኡ ከዓ ብምንም ተኣምር ዝሃንፅ ነገር ክዛረበና ኢልና ካብ ሰይጣን እንታይ ክንገብር ኣይብልናን፣ ክንፅበ የብልና። ሰይጣን ሰይጣን እዩ፣ ኣጋንንቲ ኣጋንንቲ እዩ፣ ሓሳዊ እዩ። ዝብሎ ነገር ብምሉእ ሓሶት። ዋላ እንተተዛረበ ናቱ ከም ውዱእ ጌርካ እንታይ ትገብሮ ንኻ ኣይትወስዶን። ጥራሕ ክትግስስ እዩ ዘለካ። ትወፅእ ክወፅእ ጥራሕ እዩ ዘለዎ። ደሓር ምስ ወፀ እንታይ ኢልዎም? ናብተን ሓሰማታት ኣተወ፣ እተ መጓሰ ከዓ ካብቲ ፀድፊ ናብ ባሕሪ ፀደፈ፣ ኣስታት 2000 ነበራ ምስ በለ ኣብ ባሕሪ ጥሒለን። እቶም ጓሶት ድማ ሃደሙ፣ ኣብ ከተማታትን ኣብ ዓድታትን ከዓ ኣውረዩ። እቶም ሰብ ከዓ እቲ ዝኾነ ክርእዩ ወፁ፣ ናብ የሱስ መፁ። ናብ መን መፂኦም? እግዚኣብሔር ኣምላኽ ይባረኽ። ሓደ ነገር ክኸውን ከሎ የሱስ ይፅውዕ እዩ። ንምንታይ እንድሕር ኢልኩምኒ፣ ኣብቲ ተኣምራት ዝተገብሮ፣ ኣብቲ ሓደ ናይ እግዚኣብሔር ስራሕ ዝተዓዮ ነፍሲ ሰባት ናብ የሱስ እንታይ ይገብሩ? ይመፁ። እታ ሳምራዊት ሰበይቲ ናብቲ ዓዲ ኸይዳ ዝገበርክዎ ኩሉ ዝነገረኒ ሰብ ኣሎ እሞ ንዑ ኢላ ናብ መን ኣምፂኣቶም? ናብ የሱስ ኣምፂኣቶም። የሱስ ኣብ ዘለዎ ምስሓብ ኣሎ። የሱስ ኣብ ዘለዎ ሞገስ ኣሎ። ምኽንያቱም የሱስ ስለ ዝመፀ ኣውፂእዎ ነቲ ኣጋንንቲ። ሕጂ እታ ዓዲ እንታይ ኮይና? ተኣኪባ። ምስ ተኣከበት ሓደ ነገር እያ ሪኣ። እንታይ ሪኦም? እቶም ሰብ ከዓ እቲ ዝኾነ ረኣዩ፣ ናብ የሱስ መፁ። እቲ ርኹስ መናፍስቲ ሒዝዎ ዝነበረ ሌግዮን ዝነበሮ ተቐሚጡ። እግዚኣብሔር ኣምላኽ ይባረኽ። ምቕማጥ ዘይፈልጥ ዝነበረ እንታይ ኮይኑ? ተቐሚጡ። ላዕልን ታሕትን ክብል፣ ሃለፍለፍ ክብል ዝነበረ ሰብ እንታይ ኮይኑ ሪኦሞ? ተቐሚጡ። እግዚኣብሔር ኣምላኽ ይባረኽ። ኣምላኽና እግዚኣብሔር ናይ ሰላም ኣምላኽ እዩ። የሱስ ሓርነት ከውፀካ ከሎ እቲ ዝመፅእ ነገር እንታይ እዩ? መጀመርያ ሰላም እዩ ዝመፅእ። ሰላም እህበኩም፣ ሰላመይ ይሓድገልኩም፣ እቲ ኣነ ዝህበኩም ሰላም ዓለም ከም ትህበኩም ኣይኮነን። ሃሌሉያ። ሰባት ካብ ኣጋንንቲ ተፈቲሖም ነፃ ምስ ኮኑ፣ ገለገለ ሰባት ክምስክሩለይ ከለዉ፣ ኣብ ህይወተይ ካብ ዝውለድ ደቂሰዮ ዘይፈልጥ ድቃስ እንታይ ኮይነ? ደቂሰዮ። እግዚኣብሔር ኣምላኽ ይባረክ። እዚ ድቃስ እዚ ብገንዘብ ክግዛእ ኣይክእልን። እዚ ድቃስ እዚ ብዝኾነ ነገር ክርከብ ኣይክእልን እዩ። ብክርስቶስ የሱስ ዝርከብ ሓርነት ግን ሰላም ይህብ፣ ድቃስ ይህብ፣ ዕረፍቲ ይህብ። ስለዚ ተቐሚጡ ረኣይዎ። ሕጂ ተኣምራት እዩ። ደሓር ተቐሚጡ እንታይ ከኣ ኮይኑ? ተኸዲኑ። ንምንታይ እዮም ዝፈልጥዎ? ክዳን ዘይብሉ እዮም ዝፈልጥዎ። ብዘይ ክዳን ከጓይዮ እንከሎ እዩ ዝፈልጥዎ። ኣብ ጥቕኡ ይቀርቡን እዮም ነይሮም። እዚ መውፃእ ሓራ ግን ሓራ ኣውፅእዎ። የሱስ ሓርነትና እዩ። ሓራ ዘውፅእ የሱስ ሓርነትና እዩ። ሓራ መውፅእ የሱስ ክርስቶስ ሓርነትና እዩ። ሓርነት ንኸተማና፣ ሓርነት ንሃገርና፣ ሓርነት ንህዝብና፣ ሓርነት ንዓና፣ ሓርነት የድልየና እዩ። እግዚኣብሔር ኣምላኽና ይመስገን። ናይ ሓርነት ምንቅስቓስ ኣብ ውሽጥና ክህሉ ኢልና ኢና ንጽሊ ዘለና። ብዛዕባ ሓርነት ኢና ንጽሊ ዘለና። ሓርነት ክንብል ከለና ቀሊል ነገር ኣይኮነን እቲ ትርጉሙ። ሕጂ ረኢኹም፣ ተቐሚጡ፣ ተኸዲኑ፣ ሳልሳይ ከ ናብ ልቡ ተመሊሱ። ሃሌሉያ። ናብ ምንታይ ተመሊሱ? ሃሌሉያ። ናብ ልቢ ዝመልስ ኣምላኽ። ቀደም ምስ ልቡ ይኮነን ነይሩ። ሰባት ሓደ ሓደ ነገር እኮ ክገብርዎ ከለዉ ብዘይ ልቦም እዮም ዝገብርዎ። ብዘይ ልቦም ዝገብርዎ ነገር ኣሎ። ባርያ ክትከውን ከለኻ ብዘይ ልብኻ እትገብሮ ነገር እዩ ዘግብረካ ጸላይ። ስለዚ ነዚ ሰብ እዚ ብዘይ ልቡ ከግብሮ ዝጸንሐ ሰብ ክዳን ክኽደን ኣለዎ፣ እዚ ሰብ እዚ ግን ክዳን ኣይክደንን። ሰብ ክቕመጥ ኣለዎ፣ እዚ ሰብ ግን ኣይቅመጥን። ሰብ ክረግእ ኣለዎ፣ እዚ ሰብ ግን ኣይረግእን እዩ፣ ከእዊ እዩ ዝውዕል። ነገር ግን እቲ መንፈስ ኣምላኽ ምስ መጸ፣ የሱስ ክርስቶስ ምስ መጸ ግን ተቐሚጡ፣ ሃዲኡ፣ እንታይ ከኣ ተኸዲኑ? ክዳን ተኸዲኑ። እግዚኣብሔር ኣምላኽ ይባረኽ። ናብ ልቡ ተመሊሱ ረኣይዎ። እሞ እንታይ ኮኑ? ፈርሁ። እግዚኣብሔር ኣምላኽ ይባረኽ። ፈርሁ። ምኽንያቱ ናይ እግዚኣብሔር ነገር ክግለጽ ከሎ ክልተ ነገር እዩ ዘምጽእ። ፍርሃት የምጽእ እዩ። እንድሕር ኣብቲ ኣገልግሎትና ክነምልኽ ከለና ሪኣክሽን ዘይመጽእ፣ ሕጂ ክነምልኽ ከለና ዓንተ ወይ ሓፍትና በዚ ትኾልል ነይራ። ሃሌሉያ። ሪኣክሽን ኣብ ህላውነት ኣምላኽ እንታይ ኣሎ መስለኩም? ሪኣክሽን ኣሎ። ብኽያት ክመጽእ ኣለዎ። እንተደለየ ሓደ ግዜ ኣብ ሓደ ኣምልኾ እዚ በቃ ሰብ ዝገብሮ ጠፊእዎስ ብርእሱ ተተኺሉስ የምልኽ ሓደ ሰብኣይ። እዋ፣ ሕጂ ዛት ሪኣክሽን ኣብ ህላውነት ኣምላኽ እንድሕር ሱቕ ኢልካ ከምቲ ዝነበርካዮ ኾንካ፣ is not good። እግዚኣብሔር ኣብ ዘለዎ ምንቅስቃስ ኣሎ። እግዚኣብሔር ኣብ ዘለዎ ምትንካፍ ኣሎ። ኣጋንንቲ የእውዩ፣ ሓርነት ኣሎ፣ ነፃነት ኣሎ። ስለዚ ዝኾነ ነገር ክግበር ከሎ ከዓ እንታይ እዩ? ቅድሚ ሕጂ ዘይረኣናዮ ነገር፣ ዘይንፈልጦ ነገር ተገይሩ ክብሉ ከለዉ ሰባት ዋ፣ መዝሙር ዝመር እንድዩ፣ ግን ናይ ሎሚ መዝሙር ፍሉይ ነይሩ። ሰባት ከምዚ ይገብሮም ነይሩ፣ ኩነታቶም ከምዚ ይኸውን ነይሩ። ዋይ፣ ሰባት ብፍርሂ ናብ የሱስ ይመጹ። ነቲ ነገር እቲ ናይ ኣኽብሮት ፍርሂ እዩ። ሕጂ እንታይ ክብሉ ከለዉ ኢና ንርኢ? እቲ መንፈስ ከመይ ናብ ልቡ ምስ ተመልሰ ረኣይዎ እሞ ፈርሁ። እቶም ዝረኣዩ ድማ እቲ ርኹስ መንፈስ ዝነበሮ ከመይ ከም ዝኾነን ብናይተን ሓሰማታት ነገርዎ። ሕጂ እንታይ ገይሮሞ? ናይ ምንታይ ነጊሮሞ? ናይ ሓሰማ ነጊሮሞ። ዝገርም እዩ። ናይ ሓሰማ ነጊሮሞም። ሕጂ ናይ ሓሰማ ነገር ምስ ነገርዎም፣ እተን ሓሰማታት እንታይ ኮይነን ኣለዋ? ጸዲፈን ኣለዋ። ይጽደፋ። ስለዚ ሓሰማታት እንታይ ኮይነን ኣለዋ? ይጽደፋ። ንስኻ ምእንቲ ሓራ ክትከውን፣ ንስኻ ምእንቲ ሓደ ነገር ኣብ ህይወትካ ክኸውን፣ ኣብ ሃገርካ ክኸውን፣ ክጸድፍ ዝግብኦ ይጽደፍ። ይጽደፍ ዶ? ኣሜን፣ ይጽደፍ። ኣሜን። ዝጸድፍ ነገር ምስ ጸደፈ ሓርነት ክኸውን እዩ። ስለዚ ዝጸድፍ ይጽደፍ፣ ዝጸድፍ ይጽደፍ። ካብ ሃገርና ይጽደፍ፣ ኣብ ኩነታትና ይጽደፍ። ምኽንያቱም ሪኣክሽን ክመጽእ ኣለዎ። ለውጢ ክመጽእ እንድሕር ኮይኑ ዝጸድፍ ነገር ክጸድፍ ኣለዎ። ኣብቲ ዝጸድፍ ነገር ምስ መጸ ሓርነት ኣሎ። ስለዚ ኣብኡ እዩ ሓርነት ዘሎ። ሃሌሉያ። ይጽደፍ። ኣሜን። ይጽደፍ። የስ፣ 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 የስ። ኣሜን። ይጽደፍ። ክጸድፍ ዝግብኦ ከይጸደፈ ደሊቨራንስ ኣይመጽእን። ክጸድፍ ዝግብኦ ከይጸደፈ ኩነታት ኣይልወጥን። ሕጂ ግን ሕቶ ፈጢሩ። እቲ ሕቶ እንታይ እዩ? ምስ ነገርዎም ካብ ወሰን ምድሮም ከልግሰሎም እንታይ ገበርዎ? ሕጂ ንምንታይ ከልግስዎ ዝልምኑ ዘለዉ? ክቡር ካብቲ ሕሱር እንተፈሊኻ ከም ምንታይ ክትከውን ኢኻ ኢሉ? ከም ኣፈይ ክትከውን ኢኻ። ሰቦም እኮ እዩ፣ ሰብ እዩ እኮ ዝሓዊ ዘሎ። ዝድሕን ዘሎ መን እዩ? ሰብ እዩ ዝድሕን ዘሎ። ሰብ እንተድሒኑ ሲ፣ ሰብ ናብ ልቡ እንድሕር ተመሊሱ፣ ሰብ እንድሕር ሓውዩ፣ ሰብ እንድሕር ደኣ ናብ ትኽክለኛ መጺኡ ሲ፣ ሓሰማ እንተጸደፈስ ይጽደፍ። ሰብ ክቡር እዩ። ሰብ ይበልጽ። ወዲ ሰብ ግን እንታይ ይመስለኩም? ስሱዕ እዩ። ስሱዕ እዩ። ሕጂ እዞም ህዝቢ እንታይ እዮም ዝርእዩ ዘለዉ? ዋ፣ እንታይ ናይ ጠፊአን ሓሰማታትና። መን ክሓውዩ? ሰብ ሓውዩ። ሃሌሉያ። ስለዚ ክጸድፍ ዝግብኦ ምስ ጸደፈ፣ ሰብ ከዓ እንታይ ኮይኑ? ሓውዩ። መናፍስቲ ካብኡ ወፂኦም ናበይ ኣትዮም? ናብ ሓሰማታት ኣትዮም። ሕጂ እንታይ ይብልዎ ኣለዉ? ንዓ ውፃልና። ናበይ ኪድ? ካብ ዓድና ውፃልና። ሰብ ናብ ልቡ ዝመለሰ፣ ሓርነት ዝገበረ፣ ንሰባት ሓራ ዘውፀአ የሱስ ክርስቶስ እንታይ ግበረልና ብልዎ ኣለዉ? ሕጂ ውፃልና ብሉ። ብዙሓት ሰባት፣ ብዙሓት ሃገራት የሱስ ኣይንደልየካን ኢና ይብሉ። ኣይኮነን? ውፃልና ካብ ሃገርና፣ ናብ ዓድና ኣይትእቶ፣ ንስኻ ኣይተድልየናን ኢኻ ኢሎም ሓፁር ይገብሩ። የሱስ ግን መውፃእ ሓራ እዩ። የሱስ ኣብ ዘለዎ ሓርነት ኣሎ። የሱስ ኣብ ዘለዎ ነፃነት ኣሎ። የሱስ ኣብ ዘለዎ ሰላም ኣሎ። የሱስ ኣብ ዘለዎ ምምላስ ልቢ ኣሎ። ምኽዳን ኣሎ። ሰብ ናብ ቀልቡ እዩ ዝምለስ። ሰብ ናብ ትኽክለኛ ነገሩ እዩ ዝመጽእ። መናእሰያትና ክጥዕዩ፣ ህዝቢ ክጥዒ፣ ናብ ትኽክል መንገዲ ክመጽእ እንድሕር ኮይኑ የሱስ እዩ ዘድልየና። የሱስ ወንጌል መንግስቲ ኣምላኽ እንታይ ክኸውን ኣለዎ? ክስበኽ ኣለዎ። ኣብቲ ወንጌል ከ እንታይ ኣሎ? ሓርነት ኣሎ። ኣብቲ ወንጌል እንታይ ኣሎ? ምኽንያቱም እንታይ እዩ ዝብል ዘሎ? እታ ሓርነት ክሰብኽ ለኣኸኒ እዩ። ወንጌል ብዘይ ሓርነት እንድሕር ኮይኑ ኣሸጋሪ እዩ። ብዙሓት ሃይማኖተኛታት ንወንጌል ይሰብክኦ። ክሰብክኦ ከለዋ ግን ብዘይ ምንታይ ይሰብክኦ? ብዘይ ሓርነት ይሰብክኦ። ብዘይ ሓርነት እንድሕር ሰቢካዮ ኣሸጋሪ እዩ። ሓርነት ኣገዳሲ ስለ ዝኾነ። ደሓር እንታይ ይብል ኣሎ? ኣብ ጃልባ ክኣቱ ከሎ የሱስ ኣይደልየካን ኢና እንድሕር ኢልካዮ ሲ ኣይማጎትን። በቃ ናይ የሱስ ባህሪኡ፣ ሓደ ባህሪኡ ኩሉ ግዜ ብፍቓድ ሰብ እንታይ ዝገብር እዩ? ዝዓይ። ኩሉ ግዜ ብፍቓድ ሰብ እዩ ዝሰርሕ። ስለዚ እቶም ሃዋርያት ኣብ ጃልባ ክሳገሩ ከለዉ ማዕበል ክመጾም ከሎ የሱስ ክርስቶስ ቅድሚያ ኣይሃብዎን፣ ቀዳምነት ኣይሃብዎን ነይሮም። የሱስ ክርስቶስ እንታይ ኮይኑ ነይሩ? ደቂሱ እዩ ነይሩ። ንምንታይ እዩ ዝደቀሰ እንድሕር ኢልኩም፣ እቲ ባሕሪ፣ እቲ ገሊላ፣ በዓል ያዕቆብ፣ በዓል ጴጥሮስ፣ በዓል ዮሃንስ ኣዕርዮም እንታይ ዝገብርዎ ቦታ እዩ? ዝፈልጥዎ እዩ። ምኽንያቱም ብተመክሮ ካብ ዝውለዱ ትሒዞም ምስ እንታይ እዮም ዝፋለጡ? ምስቲ ባሕሪ ፋለጡ። ዓሳ ክገፉ እዮም ዝፈልጡ። ዋ የሱስ እዚ ደኣ እሞ እዚ ናትና ፕሮፌሽን እዩ። እዚ ጸቢቕና እንታይ ንገብሮ ኢና? ንፈልጦ ኢና። እዚ ናትና ጉዳይ ስለ ዝኾነ ሕጂ ደሓን ንስኻ እንታይ ኩን? ደቅስ። ኣይኮነን ድዩ? የሱስ ደቅስ። ሕጂ ንሕና እንታይ ክንገብር ኢና? ክንሳገር ኢና። እዚ ደኣ እሞ መዋእልና ዝሰራሕናዮ እንዲ ንፈልጦ እንዲና እዩ። ልክዕ ምስ ከዱ ግን እንታይ መጺኡ? ማዕበል መጺኡ። ሃሌሉያ። ብዘይ የሱስ ዝኸድካዮ ነገር ማዕበል እዩ ዘምጽእ። ስለዚ ናብ የሱስ ክትምለስ ኣለካ። ኣብ የሱስ ምስ ተመለስካ እንታይ ገብሮ? ኦ የሱስ ንዓ ተስእ። ሃሌሉያ። የሱስ ንዓ ተስእ። ንማዕበል እንታይ ግበሮ? ገስጾ። ነቲ ንፋስ ግንሓዮ፣ ነቲ ማዕበል ግንሓዮ ምስ በልዎ የሱስ ከዓ ከደቅስዎ ለጥ፣ ከተስእዎ ከለኻ ተስዩ። እንታይ ደኣ ኾንኩም? እታ እምነትኩም ደኣ ኣበይ ኣላ? ኣበይ ደኣ ኣላ? ምስ በሎም መጺኡ ምስ ገንሖ ዋ ኢሎም ከዓ ሕጂ እዚ ደኣ ማዕበልን ንፋስን ባሕርን ዝእዘዝዎ ደኣ መን እዩ? ሃሌሉያ። መን እዩ እዚ ደኣ? መን እዩ? ምስኦም እንከሎ ኣይፈለጥዎን። የሱስ ምሳኻ ክህሉ ክእል እዩ። የሱስ ምሳና ክህሉ ክእል እዩ። የሱስ ብሓርነት ክንፈልጦ ይግብኣና እዩ። የሱስ ሓራ ከም ዝገብር፣ ሕሙማት ከም ዝሕዊ፣ ኣጋንንቲ ከም ዘውፅእ፣ ነፃነት ከም ዘህብ እንተፈሊጥና፣ በዚ እምነት እዚ እንድሕር ደኣ ተቐቢልናዮ ኣብ ህይወትና ይሰርሕ። ስለዚ ንየሱስ ክርስቶስ ኣብ ልብኻ ሎሚ ይተስእ፣ ንሓርነት ይተስእ፣ ንምውፃእ ሓራ ይተስእ፣ ኣብ ቤትኩም ይተስእ፣ ኣብ ህይወትኩም ይተስእ፣ ኣብ ማሕበርና ይተስእ። ምውፃእ ሓራ እግዚኣብሔር ኣምላኽና ዝተመስገነ ይኹን። ስለዚ እዚ ኣገዳሲ ነገር እዩ። ደሓር እንታይ ኢሉ የሱስ ኢልዎ? ሓራ ዝወፀ ሰብ ግን፣ እዞም ዓዲ እኳ ተዘይደለዩኻ፣ ውፃልና ካብ በሉኻ፣ ኣነ ግን እንታይ ክገብር? ምሳኻ ክኸይድ፣ ናብቲ ኸዶ ኩሉ ክኸይድ፣ ኣብቲ ኣትዎ ኩሉ ክኣቱ። ምኽንያቱ ጌርካለይ እንድኻ፣ ሓራ ወፅየ እንዴ፣ ሰላም ረኺበ እንዴ፣ ጥራሕ ነብሰይ ዝነበርኩ ክዳን ተኸዲነ፣ ብልቢ ዘይነበረኒ ልበይ መሊስካዮ፣ ሓራ ኣውፂኻኒ፣ ሕጂ ኣነ ምሳኻ እየ፣ ናበይ እየ ዝኸይድ ደኣ ኢሉ። ኖ፣ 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 ደሓን ወንጌል ኣበይ ኢኻ ትጅምር ኢልዎ? ኣብ ቤትካ። ሃሌሉያ። ወንጌል ኣበይ ኢኻ ትሰብኮ? ኣብ ቤትካ፣ ኣብታ ዓድኻ፣ ኣብታ ትውልዲ ቦታኻ። ካብኡ እዩ ዝጅምር እሞ ኪድ ናብኡ እንታይ ግበር? ንገር እዩ። ኣብኡ ምስ ከደ ወንጌል እንዳነገረ እግዚኣብሔር ዓቢ ግብሪ ከም ዝገበረሉ እንታይ ይገብር ነይሩ? ይነግር ነይሩ። ወንጌላዊ ኮይኑ ኣብታ ቦታ እንታይ ይገብር ነይሩ? ይምስክር ነይሩ። እግዚኣብሔር ኣምላኽ ይባረኽ። ኣሕዋተይ፣ ሓደ ነገር ክዛረብ ደስ ይብለኒ። ሓርነት ክንብል ከለና ብፍላይ ንሕና ሓበሻ እንታይ ዓይነት ሓርነት እዩ ዘድልየና? ከምዚ ናይ ሰብኣይ እዚ ኣጋንንታዊ ወይ ከዓ ዝረአ ነገር ከይህልወና ይኽእል። ግን ናይ ስጋ፣ ናይ ስምዒት ሓርነት ኣሎ። ሕጂ ሓደ ሓደ ግዜ ክርስትያናት ጎይታ ተቐቢልና ድሒንና ኣለና። ምስ ደሓንና ግን መንፈስና ድሒኑ ኣሎ። ኣብ ነፍስና ግን ሓርነት የድልየና እዩ። ነፍስና ሓርነት ዘድልያ ሓንሳ ኣይኮነን። እንታይ ምንጋፍ የድሊ? ገለገለ ግዜ ሰባት ክዛረቡ ከለዉ ገለገለ ሰብ ብዝኾነ ይኹን መንገዲ ዋ ብዛዕባ እዮም ዝዛረቡ ዘለዉ ኢሉ ክሓስብ ይኽእል። ገለገለ ሰባት ሰሚዕኩሞ እንድሕር ኮንኩ ገሊኡ ከዓ ተጠራጣራይ፣ ገሊኡ ከዓ ኣነ ዘይጠቅም እየ በቃ ኢሉ ከዓ ርእሱ ኣዝዩ እንታይ ገይሩ ዝጥምት እዩ? ኣትሒቱ ዝጥምት እዩ። ስለዚ እዚኦም ኩሎም መጉዳእትታት ርእሶም ዝኸኣሉ፣ ስምዒትና ዝጎድኡ፣ ካብ ኣተዓባብያና ጀሚሩ ርእሶም ዝኸኣሉ ነገራት እዮም። እዞም ቁስልታት እዚኦም ጎይታ ምስ ተቐበልና መንፈስና ድሒኑ ከለዉ፣ እዚኦም ነገራት እዚኦም ግን ይብፅብፁና። ምስ ሰባት ዘለና ርክብ የባላሽዎ፣ ኣብ ነንሕድሕድ ዘለና ፍቕሪ የባላሽዎ። ስለዚ ስምዒት ኣበይ እዩ ዘሎ እንድሕር ኢልኩም፣ ኣብ ክፍሊ ነፍስና እዩ ዘሎ። መንፈስና ጎይታ ተቐቢሉ ድሒኑ ከሎ፣ ኣብ ክፍሊ ነፍስና ግን እንታይ ኣሎ ማለት እዩ? ንምንታይ ሕጂ ዕለት ዕለት ቃል ኣምላኽ ንስበኽ እኮ፣ ሓንሳእ ተሰቢኽና ዶ ዘይኣኽለና እንድሕር ኢልኩም፣ ዕለት ዕለት ንስበኽ እኮ እግዚኣብሔር ኣብ ነፍስና እንታይ ስለ ዝገብር እዩ? ስለ ዝፀሪ። ኣብኡ እዩ ዝሰርሓና፣ ኣብኡ እዩ ዘዕርየና፣ ኣብኡ እዩ ዘስተኻኽለና፣ ኣብኡ እዩ ሓራ ዘውፅኣና። ስለዚ ኢሞሽን እንታይ ኣለዎ? ፈውሲ የድልዮ። ኣብ ገለገለ ሰባት ወይ በተዓባብዮም ኣይትጠቅምን ኢኻ፣ እስኻ ብቑዕ ኣይኮንካን፣ እስኻ ከምዚ ኣይኮንካን ኢሎም ዝዓበዩ፣ ብንእስነቶም ዝዓበዩ ጎይታ ተቐቢሎም ከለዉ፣ እቲ ፍርህቲ ኣብ ውሽጦም እንድሕር ኣሎ ኮይኑ፣ ኩሉ ግዜ እንታይ ይስምዖም? እወ፣ እወ፣ ናይ ክስታይ ስምዒት ኣይስምዖምን እዩ። ኮንፊደንስ ኣይስምዖምን ብጎይታ የሱስ ክርስቶስ ዘለዎም። ሕጂ ርእስኻ ከምቲ ክርስቶስ የሱስ ገይሩ ዝርእየካ ጌርካ ንነፍስኻ ተቐበላ። ንየሱስ ክርስቶስ ጥራሕ ኣይኮንካን ትቕበላ። ሎሚ ከቐብለካ ደልየ ዘለኹ ንጎይታ የሱስ ክርስቶስ ጥራሕ ኣይኮንካን ክትቅበል ደልየ ዘለኹ። ንገዛእ ርእስኻ ከምቲ ጎይታ የሱስ ክርስቶስ ዝርእየካ፣ ከምቲ ጎይታ የሱስ ክርስቶስ ዝቕበለካ፣ ከምቲ ብክርስቶስ የሱስ ብቓል ኣምላኽ ገይሩ ዝርእየካ ጌርካ ተቐበላ። ኣሜን። ኣነ እዚ እየ በሎ። ሽዑ ሰይጣን ክሕስወካ እዩ። እስኻ ኣይትረብሕን ኢኻ እንተበለካ፣ ኖ፣ ኣነ ይረብሕ እየ። እስኻ ከምዚ ኢኻ እንተበለካ፣ ኖ፣ ኣነ ከምዚ እየ። ብምንታይ? ብክርስቶስ የሱስ ኢኻ ነብስኻ ትቕበላ። ስለዚ ሰባት ቅድሚ ካልኦት ዝቕበሉኻ፣ መጀመርያ ንገዛእ ርእስኻ ብክርስቶስ የሱስ ጌርካ እንታይ ግበራ? ተቐበላ። ሙሉእ ኢኻ ንስኻ። እግዚኣብሔር ኣምላኽ ይባረኽ። በየንቲ ደም ኢኻ ተዓዲግካ? ሓንቲ ዓይነት ደም እኳ ኢና ተዓዲግና። ናይ የሱስ ክርስቶስ ክቡር ዝኾነ ደም ኩላትና እንታይ ኮይና ኣለና? ስለዚ ቫልዩ የለን። እዚ ቀዳማይ፣ እዚ ካልኣይ፣ እዚ ሳልሳይ፣ እዚ ራብዓይ ዝበሃል ነገር የለን። ኩላትና ብሓንቲ ደም ኢና ተዓዲግና። ኩላትና ብክርስቶስ የሱስ ኢና ተዓዲግና። ኩላትና ናይ ክርስቶስ የሱስ ኢና። ስለዚ በቲ ክርስቶስ የሱስ ዝርእየና ጌርና ኢና ንርኢ። ንምንታይ ኢና ደኣ እሞ ሕጂ ሓደ ሓደ ግዜ ንኣጋንንቲ ክንጽሊ እኳ ትብዓት ዘይብልና ስለምንታይ ኢና? ሕጂ እንታይ ክትገብሩ ኣለኩም መስለኩም? ሓርነት ቀዳማይ ሓራ ክገብረና ዝኽእል እንታይ እዩ እንድሕር ኢልኩምኒ፣ ቃል ኣምላኽ። ቃል ኣምላኽ እንታይ ይብለና? ንሓቂ ክትፈልጥዋ ኢኹም፣ ሓቂ ኸዓ እንታይ ክትገብረኩም እያ? እወ። ስለዚ ዮሃንስ 8:32 ንሓቂ ክትፈልጥዋ ኢኹም፣ እቲ ሓቂ ድማ እንታይ ክትገብረኩም እያ? ሓራ ክተውፅኣኩም እያ በሎም። ስለዚ ካብታ ሓራ ክተውፅእ እትኽእል ሓንቲ እንታይ እዩ ማለት እዩ? ቃል ኣምላኽ እዩ። ሓቂ መን እዩ? ሓቂ እኮ የሱስ እዩ። ሓቂ መን እዩ? ሓቂ ቃል ኣምላኽ እዩ። ቃል ኣምላኽ ሓቂ እዩ። ኣነ ኢሉ የሱስ፣ ኣነ መገድን ሓቅን እዩ ኢሉ። ደሓር ከዓ እንታይ ኢሉ ከዓ? እቲ ሓቂ ዝኾነ የሱስ ከዓ ኣብ ዮሃንስ ወንጌል ምዕራፍ 1 ከዓ ብመጀመርታ ቃል ነበረ፣ ቃል ድማ ኣብ ኣምላኽ ነበረ፣ ቃል ድማ ኣምላኽ ነበረ። ስለዚ የሱስ ክርስቶስ ብኻልእ ኣይኮነን ዝግለጽ። ብምንታይ እዩ ዝግለጽ? ብቃሉ እዩ ዝግለጽ። የሱስ ክርስቶስ ሎሚ እንረኽቦ ብቃሉ ኢና ንረኽቦ፣ ኣብ ቃሉ ኢና ንረኽቦ። ስለዚ ኣብቲ ቃል እንታይ ኣሎ እንድሕር ኢልኩም፣ ሓርነት ኣሎ። ስለዚ እቲ ቀዳማይ እንታይ ኢኻ ትገብር እንድሕር ኢልካ፣ እቲ ናይ ክርስቶስ የሱስ ዝተዋሃበካ መሰል፣ ብክርስቶስ የሱስ ዘለካ ምርዳእ፣ ኣእምሮኻን ቃል ኣምላኽን ክተሰማምዖ እዩ ዘለካ። ሓሳብካ ምስ ምንታይ? ምስ ቃል ኣምላኽ። ሕጂ ሓሳብካ ብቃል ኣምላኽ እንድሕር ዘይተቃንዩ፣ ቃል ኣምላኽ ፈሊጥካዮ ኣለኻ፣ ኣብ ሓሳብካ ግን እንታይ ኣይገበርካዮ ዘለኻ? ኣይተለወጠን ዘሎ እቲ ሓሳብካ። ስለዚ ሓሳብካ ስጋዕ ዘይተለወጠ ናይ ስምዒት ፈውሲ ናባኻ ኣይመጽን። ግልጺ እየ ዝነግረኩም፣ ኣይመጽን። ስለዚ ሓሳብካ ክልወጥ እንድሕር ኮይኑ ምስ ቃል ኣምላኽ ኢኻ ተሰማምዖ። ስለዚ እዚ እዩ ኣብ ገላትያ ምዕራፍ 5 ፍቕዲ 1 እንታይ ይብለና? ሓራ ምእንቲ ክንከውንሲ ክርስቶስ ሓርነት ኣውፂእና እዩ እሞ፣ ስለዚ ጽንዑ፣ ከም ብሓድሽ ባርዑት ባርነት እንታይ ትኹኑ? ኣይትቆረኑ። ስለዚ ክርስቶስ እንታይ ገይሩና እዩ? ሓራ ኣውፂእና። ንምንታይ እዩ ንሰብ ገላትያ ከምኡ ዝብሎም ዘሎ? ኣብ ምንታይ እዩ ዘሎ እቲ ሽግር? ኣብ ምርዳእ እዩ ዘሎ። ምክንያቱም ሰብ ገላትያ የሱስ ክርስቶስ መድሓኒ ምዃኑ ፈሊጦም ዶ ይፈለጡ? ተረዲኦም ዶ ይተረድኡ? ግን እቲ ምርድኦም ጸጸኒሑ ኣብ ኣእምሮኦም እንታይ እንዳኾነ መፅዩ? እንዳተለወጠ መፅዩ። ሓሳቦም ክልወጥ ምስ መፀ እንታይ ይብሎም ኣሎ? ይነግሮም ኣሎ። እንታይ ኢልዎም ኣሎ? ሓራ ምእንቲ ክንከውንሲ ክርስቶስ ሓርነት ኣውፂእና እዩ እሞ፣ ስለዚ ከም ብሓድሽ በርዑት ባርነት እንታይ ኣይትኹኑ? ኣይትቆረኑ። ኣብኡ ገላትያ ፍቕዲ 5:13 ከዓ እንታይ ይብለና? ኣሕዋተየ፣ ንስኻትኩም ንሓርነት ጽዋዓት ኢኹም እሞ፣ ኣሜን። ንሓርነት እንታይ ኢኹም ኢሉና ኣሎ? ኦኬ፣ እዚ ናትና መሰል እዩ። ንክርስቶስ የሱስ እንታይ ኮይና ኢና? ሓራ ኮይና ኢና። ጽዋዓት ኢኹም እሞ ንሓድሕድኩም ብፍቕሪ ተገዛዝኡ እምበር፣ ነቲ ሓርነትኩምሲ ንስጋ ምኽንያት ኣይትግበሩ። ሓርነት ኣለካ፣ ግን ንፍቕሪ ክትነብር ናይ ግድን እዩ። ምኽንያቱም ጎይታ እንታይ ስለ ዝኾነ? ፍቕሪ ስለ ዝኾነ። ካብኡ ወፃእ እንድሕር ነቢርካ ግን እንታይ እንዳገበርካ ኢኻ ትገብር ዘለኻ ማለት እዩ? ተረዲኹምና? ሓርነት ኣለካ፣ ነቲ ሓርነትካ ግን እንታይ ኣይትግበሮ እዩ ዝብለና ዘሎ? ንስጋ ምኽንያት ኣይትግበርዎ፣ መመኽኔታ ኣይትግበርዎ እዩ ዝብል። እግዚኣብሔር ኣምላኽ ይባረኽ። ምስኣ ኣተሓሒዝና ቀዳማይ ቆሮንጦስ ምዕራፍ 8 ፍቕዲ 9 ከዓ፣ ግናኸ እቲ ሓርነትኩምሲ ነቶም ድኹማት መዕንቀፊ ኸይኮኖም ተጠንቀቑ ኸዓ ይብለና። ሓርነት ኣለና ኣይኮነን ድዩ? እቲ ሓርነትና ግን እንታይ ክኸውን የብሉን? ንድኹማት እንታይ ክኸውን የብሉን? መዕንቀፊ ክኸውን የብሉን። ኣብ ቅድሚ ንኣሽቱ እንታይ ንዛረብ? ምስቶም ናይ እግዚኣብሔር፣ ኣብ ዓለማውያን ክንከውን ከለና ወይ ኣብ መንገዲ ክንከይድ ከለና ንእግዚኣብሔር ዝዕንቅፍ ነገር ከይንዛረብ ምእንቲ በቲ ሓርነትና ተደሪኽና እንገብሮ ነገር ኩሉ ግዜ ክንጥንቀቐሉ ኣለና ይብለና። ስለዚ ነቲ ሓርነትና መዕንቀፊ ከይንኸውን ተጠንቀቑ ይብለና። ስለዚ ሓርነት ክነግረና ከሎ ሓላፍነት እውን ይህበና እዩ። ኣብ ቀዳማይ ጴጥሮስ 2:16 እውን ከም ውፁኣት ሓራ፣ ከም ውፁኣት ሓራ። ስለዚ ከም ውፁኣት እንታይ ኢኹም? ሓራ፣ ውፁኣት ሓራ ኢኹም። ከም ኣገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። እቲ ሓርነትሲ እንታይ ከይከውን ይብል ኣሎ? መጎልበቢ ክፍኣት ከይትገብርዎ ተጠንቀቑ። ስለዚ ሓርነት ኣለካ፣ ውፁእ ሓራ ኢኻ። ብክርስቶስ የሱስ ሓርነት ኣለካ። ሓርነትካ ግን መጎልበቢ ክትገብሮ ግን ኣይተፈቐደልካ። ስለዚ ክርስቶስ መውፅኢ ሓራ እዩ። እዚ ኣገዳሲ ነገር እዩ። እግዚኣብሔር ኣምላኽና ዝተመስገነ ይኹን። ስለዚ እቲ ካልእ ሓራ ዘውፅኣና ቃል ኣምላኽ ኢለ ኣለኹ። እቲ ካልኣይ ህላውነት ኣምላኽ እዩ። ኣብ ካልኣይ ቆሮንጦስ 3:17 እንታይ ይብለና? ጎይታ መንፈስ እዩ፣ ኣብቲ መንፈስ ኣምላኽ ዘለዎ ኣብኡ እንታይ ኣሎ ይብለና? ሓርነት ኣሎ። ኣበይ ሓርነት ኣሎ? ንምንታይ ኢና ነምልኽ? ክነምልኽ ከለና ህላውነት ኣምላኽ እንድሕር መፂኡ፣ ኣብቲ ህላውነት ኣምላኽ እንታይ ኣሎ? ሓርነት ኣሎ። ኣብቲ ህላውነት ኣምላኽ ምፍታሕ ኣሎ። ኣብቲ ህላውነት ኣምላኽ ኣጋንንቲ ነፃ ክወፁ ይኽእሉ እዮም። ኣብቲ ህላውነት ኣምላኽ ትንቢት ክመፅእ ይኽእል እዩ። ኣብቲ ህላውነት ኣምላኽ ምፍታሕ ክመፅእ ይኽእል እዩ። ስለዚ ተፈቲሕካ፣ ፈኺሱካ፣ ደስ ኢሉካ፣ ብመንፈስ ተመሊእካ ክትወፅእ ከለኻ እንታይ ትኸውን ኣለኻ? ኣብ መንፈስ ሓርነት ይስምዓካ ኣሎ። ስለዚ መንፈስ ኣምላኽ ኣብ ዘለዎ እንታይ ኣሎ? ሃሌሉያ። መንፈስ ኣምላኽ ኣብ ዘለዎ ሓርነት ኣሎ። እምበኣር መንፈስ ኣምላኽ ክመፅእ ከመይ ገይሩ እዩ ዝመፅእ? ናተይ ናታትኩም ናይ ኩላትና ጊደ እዩ። ስምዑኒ። ዛዕዛዕታ ክመፅእ ከሎ ርኢኹም ዶ ትፈልጡ? ሳዕሪ፣ ኣብቲ ዛዕዛዕታ እንታይ ኣሎ? ጠሊ ኣሎ ዶ የለን? ማይ ኣሎ። ክዳንኩም ተቐቢልኩም ትጥልቂ ዶ ኣይትጥልቂም? እቲ ማይ ካበይ መፅዩ? እቲ ማይ ሲ ማይ ኣይሃረመን፣ ማይ መፅዩ ኮይኑ ብል። ሓራይ ጎይታ ገይርዎ ትብል ኣላ። ኦኬ። ሕጂ እዚ ማይ እዚ፣ እዚ ማይ፣ ማይ ኣይሃረመን፣ ብታሕቲ ዝፈልፈለ ማይ የለን። ግን ንግሆ ክትስኡ ከለኹም ኣብ ሳዕሪ እንታይ ትረኽቡ? ዛዕዛዕታ ማይ ትረኽቡ። ንምንታይ እዩ እዚ ዛዕዛዕታ መፂኡ እንድሕር ኢልኩምኒ፣ ኩሉ እቲ ወይዘር፣ እቲ ኣየር፣ እቲ ሙቐት፣ እቲ ዛሕሊ ትኽክል ማይ ከም ዝፈጥር ኮይኑ ተሰማሚዑ እንታይ ኮይኑ ኣሎ? ቀሪቡ ኣሎ በታ ምሸት እቲኣ። ስለዚ እቲ ኮንዲሽን፣ እቲ ኣየራት ብምሉኡ እቲ ኮንዲሽን እንታይ ንኽፈጥር ገይርዎ ኣሎ? ዛዕዛዕታ ንኽፈጥር ገይርዎ ኣሎ። ኣሕዋተይ፣ ኣብዚ ቸርች ሪቫይቫል ክትስእ እንድሕር ኮይኑ፣ ኣብዚ ቸርች ሓርነት ክኸውን እንድሕር ኮይኑ፣ ኣብዚ ቸርች ሕሙማት ክሓውዩ እንድሕር ኮይኖም፣ ኣብዚ ቤተ ክርስቲያን እዚ ሰባት ብሓደ ክወፁ እንድሕር ኮይኖም፣ ንሕና ኩላትና ንሪቫይቫል ዝጥዕሙ ሰባት ክንከውን ኣለና። ኩላትና ብመንፈስ ኣምላኽ እንዳተተሓሓዝና፣ ጸሎት ዘድሊ ብጸሎቱ፣ ክጸውም ዘድልዮ እንዳጾመ፣ ክሕግዝ ዘድልዮ እንዳሓገዘ፣ ልክዕ ነንሕድሕድና ምስ ተለጋገብና፣ ልክዕ ከምቲ ዛዕዛዕታ ዝፍጠር ኣብ መንጎና ሪቫይቫል። ስለዚ ሪቫይቫል ሱቕ ኢልካ ስታይ ከይኮነ፣ ናይ ኩላትና ምግጣም ልቢ እንታይ ይገብሮ እዩ ማለት እዩ? የድልዮ እዩ። መዘምራን ብወገኖም፣ ጸሎት ዝጽሊ ብወገኑ፣ ናይዚ ምስምማዕ እንታይ የምጽኦ? ሪቫይቫል የምጽኦ። እግዚኣብሔር ኣምላኽ ይባረኽ። እቲ ሳልሳይ ጾም ጸሎት ንሓርነት ኣገዳሲ እዩ። እዚአን ተዛሪበ ቅድም ኢለ ክውድየ። ኣብ ማርቆስ 9:29 ንሱ እውን ከምዚ ዝበለ ዓሌት ብዘይ ብጾምን ብጸሎትን ክወፅእ ኣይክእልን እዩ ኢልዎ። ኣጋንንቲ ከውፅእ ከሎሲ ሃዋርያት እንታይ ክገብርዎ ይከኣሉ? እዚ ክወፅእ ዘይክእል ኣጋንንቲ ተረኺቡ። እዚ ክወፅእ ዘይክእል ኣጋንንቲ ከዓ ብምንታይ ክወፅእ ዝኽእል ኢልዎም? ስለዚ ጾምን ጸሎትን እንታይ ኣለዎ ማለት እዩ? ሓይሊ ኣለዎ። ኣብ ጾምን ጸሎትን ደሊቨራንስ ኣሎ። ስለዚ ጾም ጸሎትን ክንለማመዶ ኣለና። ጾምን ጸሎትን ዝለማመድ ሰብ ብጣዕሚ ኣብ መንፈሳዊ ህይወቱ ናይ ሓርነት ነገር ኣብ ውሽጡ እንዳተለማመደ እዩ ዝመጽእ። እስኪ ጾምን ጸሎትን ልመዱ። ደሓር ንኣጋንንቲ ከይድኩም ጸልዩ። ካልእ ዝኾነ ይኮን ነገር ኣይኮነን። እስኻ እቲ ሓደ ዝተፈለየ፣ እቲ ሓደ ዝተፈለየ ኮይኑ ኣይኮነን። ጾምን ጸሎትን ጸሊኹም ተለማሚድኩም ከይድኩም ኢድኩም ኣንብሩ፣ ኣጋንንቲ የእዊ። ዋላ ብንእሽተይ ይኹን ዋላ ብዓቢ፣ ብዝኾነ ይኹን ሰብ፣ ብዝኾነ ይኹን ሰብ። ንምንታይ እንድሕር ኢልኩም፣ እቲ መሰል ንነፍሲ ወከፍ ሰብ እንታይ ዝኾነ እዩ? ዝተዋህበ እዩ። እንታይ እዩ ግን ናይ ጾምን ጸሎትን ልምምድ ኣገዳሲ ነገር እዩ። ስለዚ እዚ ነገር እዚ ክንለማመዶ ይግብኣና። እቲ ራብዓይን ናይ መወዳእታን ዮሃንስ ወንጌል 11:40 የሱስ ክርስቶስ እንታይ ኢልዋ ንማርታ? የሱስ ከኣ እንተ ትኣምንስ ክብሪ ኣምላኽ ምረኣኽን ዶ ኣይበልኩኽን በላ። ስለዚ እንታይ ኢና ርኢና እንድሕር ኢልኩም፣ እምነት ኣገዳሲ እዩ። ብዘይ እምነት ዋላ ሓንቲ ነገር ክንገብር ኣይንኽእልን። ልሳን ምጽላይ ኩላትና እንድሕር ዘይተቐቢልናዮ፣ ዋ፣ እዚ ልሳን ምጽላይ፣ ኣጋንንቲ ምውጻእ፣ ኩላትና እንድሕር ክንኣምኖ እግዚኣብሔር ከም ቃል፣ ንምንታይ ይመስለኩም እምነት ዘድልየና? እምነት ማለት እዚ ቃል ዝብሎን ከምቲ ጎይታ ዝብሎ ጌርካ ኣሚንካ እንታይ ክትገብሮ ከለኻ እዩ? ክትቅበሎ ከለኻ እዩ። ዮናስ ኣብ ከብዲ ዓሳ ክንደይ መዓልቲ ገይሩ? ሕጂ እንታይ ኢሎም ክስታያት? ሰብሲ ከመይ ገይሩ ከብዲ ዓሳስ ሰለስተ መዓልቲ ክጸንሕ ኣይክእልን እዩ ኢሎም ንመን ተማጒቶሞ? ንቢሊ ግርሃም ዝበሃል ኣገልጋሊ ሰብ ተማጒቶሞ። ኣንቱም ኣሕዋተይ ኢልዎም፣ እሱ ኣይግረምኩም ኢልዎም። ንዓይ ግን መጽሓፍ ቅዱስ እቲ ዓሳ ነባሪ ሲ ዮናስ ውሒጥዎ ሲ እቲ ዓሳ ነባሪ ኣብ ከብዲ ዮናስ ሰለስተ መዓልቲ ገይሩ እንተዝብለንስ ክኣምኖ እየ ኢልዎም። ተረዲእኩም ደሎ? ንዮናስ ኣብ ከብዲ ዓሳ ኣይኮነን ሲ እቲ ዓሳ ነባሪ ባዕሉስ ኣብ ከብዲ መን? ምኽንያቱም እግዚኣብሔር ኣልማይቲ ጋድ፣ ኩሉ ዝኽእል ኣምላኽ። ሕጂ ኣብ ኣእምሮና ብናትና ከይመዘና ጎይታ ይገብር እዩ ኢልና ከም ቃሉ እንድሕር ደኣ ኣሚንና ተቐቢልናዮ፣ ሪቫይቫል ኣብ ህይወትና ክሰርሕ። ኣሜን። እግዚኣብሔር ኣምላኽ ይመስገን። ስለዚ ቃሉ ኣገዳሲ እዩ፣ ሓራ ዘውፅእ እዩ። ካልኣይ ህላውነት ኣምላኽ ሓራ ዘውፅእ እዩ። ሳልሳይ ጾምን ጸሎትን ሓርነት ዘምፅእ እዩ። ራብዓይ እምነት ሓርነት ዘምፅእ እዩ። እዚኦም ኣገደስቲ ነገራት እዮም ኣብ ማእከልና ክንቀሳቐሱ ዘለዎ። በዚኦም ነገር እንድሕር ተንቀሳቒስና፣ ጾም ጸሎት እንተገበርና፣ ሓቢርና እንተጸለና፣ ናብ ሪቫይቫል እንዳደፋእና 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 ክንመጽእ ኢና። እግዚኣብሔር ኣምላኽ ይባረኽ። ሎሚ ኣብዚ ዓመት እዚ ገና ዓመት ከይወዳእና ሳልሳይ ግዜ ዝጥመቑ መጺኦም ኣለዉ፣ ምሽ? ዝጥመቑ መጺኦም ኣለዉ። ክንደይ ሰባት ኣለዉ? ኣርባዕተ ሰባት መጺኦም ኣለዉ። ከምዚ ርኢና ንፈልጥ? ክንደይ ግዜ ጠሚቕና ኣለና ሕጂ ብዚ ዓመት እዚ ጥራሕ? ሰለስተ ግዜ ኣይኮነን ድዩ? ሕጂ እዚ ንምንታይ እንድሕር ኢልኩም፣ ኤፍሬም ሓያል ስለ ዝኾነ በቃ ገገፊፉ ይመጽእ ኣሎ ኢልኩም እንድሕር ሓሲብኩም ትጋገዩ ኣለኹም። እንታይ እዩ እንድሕር ኢልኩም፣ እታ ኣካል ብምልእታ እትገብሮ ምንቅስቓስ እንታይ የምጽእ? ሪቫይቫል እዩ፣ ውጽኢት እዩ ዘምጽእ። እቲ ዕለት ዕለት ዝግበር ጸሎት፣ እቲ ብቅድስና ምኻድ፣ እቲ ብሓድነት እንገብሮ ምግጥጣም፣ እቲ ቤተ ክርስቲያን እንዳደፍአት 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 ትኸይድ ዘለና እንታይ ከምጽእ እዩ? ምድሓን ነፍሳት ከምጽእ እዩ፣ ምንቅስቓስ ከምጽእ እዩ፣ ሪቫይቫል ከምጽእ እዩ። ስለዚ እዚ ከም ዝኾነ ኣሚንና ምርዳእና በዚ ነገር እዚ ንቓን እዩ። እግዚኣብሔር ኣምላኽ ስሙ ብሩኽ ይኹን። ስለዚ ሓርነት ዘድሊ ስለ ዝኾነ እግዚኣብሔር ሓራ መውፅኢ እዩ። 5 ደቂቕ ኣላትና። በዚኣ ነገር እዚኣ ጸሊና ክንውድእ ኢና። ኩላትና ሓቢርና ንጸሊ።